ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑርያ ዓብደላ። እምበኣርከስ ናይ ሎማዓንቲ መደብና ኩፍታ ክኸውን ከሎ፣ ያዕኒ ንኩፍታ ዝመስል ማለት እዩ። ኣብዚኣ ኪሎ ትኸውን ጥሑን ስጋ ኣለኒ ማለት እዩ። ኣብዚ በርበረ ኣለኒ፣ ጨው፣ ጸሊም በርበረ፣ እዚ ጅንጅብል፣ ሸውዓተ ቀመማት ማለት እዩ። እዚ ከዓኒ ቀርፋ ማለት እዩ ሓባይቢ። እዚ ከዓኒ ከዝበራ ኣለኒ። ኣብዚ እውን ከሙን ኣለኒ፣ ሄል ኣለኒ፣ ላውሪር ኣለኒ። ከምኡ እውን ጻዕዳ ሽጉርቲ ዝተቐረፈ ምስ ጉዕ በርበረ ኣለኒ ማለት እዩ። ክልተ እንቃቑሖ፣ ክልተ ቶስቲ ማለት እዩ። ሕጂ ብመጀመርያ እንታይ ክንጅምር ኢና? ኦኬ ሓባይቢ፣ እዚ ሕጂ ጌርናዮ ዘለና በዚ ዓባይ ማንካ እየ ገይረዮ። ምኽንያቱ ኪሎ ስጋ ስለ ዘለኒ እዩ። እንድሕር ደኣ ንፍርቂ ኪሎ ስጋ ትጥቀማ ኮንክን በዚ ዓባይ ማንካ ፍርቂ ናይዚኣ ትጥቀማ ማለት እዩ። ሕጂ ክሓዋውሶ እየ፣ ምኽንያቱ ኣብ ክልተ ግዜ ክጥቀመሉ እየ እዚ ቀመም። ሕጂ ከምዚ ጌርና ሓዋዊስና። ኦኬ ሓባይቢ፣ ሕጂ እዚኣ ቀመም ከምዚ ጌርና ሓዋዊስና እያ ማለት እዩ። እቲኣ ፍርቃ ኣብዚ ከእትዋ እየ። እዚኣ ስጋ እቲኣ ፍርቃ ንዳሕራይ ክገድፋ እየ ማለት እዩ። ከምኡ እውን ክልተ እንቃቑሖ ኣለኒ። ከምኡ እውን ክልተ ቶስቲ ኣለኒ ማለት እዩ። ነዚኣ ክሓዋውሳ እየ። ሕጂ ጽቡቕ ገይረ ነዚአን ክሓዋውሰን ክፍትን እየ ማለት እዩ። ሓባይቢ፣ ሕጂ እዚኣ ስጋና ትሪኣ ኣለኽን፣ ከምዚኣ ኮይና ኣላ ማለት እዩ። ሕጂ እንታይ ንገብር? ከምዚ ጌርና ከቢብ ኣይገብሮን እየ፣ ከምዚ ኣብኡ ከሎ ከምዚ ክገብሮ እየ ማለት እዩ። እዚ መብዛሕትኡ ግዜ ኣብ ድራር ንጥቀመሉ፣ ብፍላይ ኣብ ረመዳን ከዓኒ ኣብ ፍጡር ወይ ከዓ ኣብ ሽሑር ኢና ንጥቀመሉ ማለት እዩ። ብፍላይ ከዓ እንድሕር ስራሕ ኣለካ ከዓ ቀሊል ስራሕ እዩ። ኣብ ስራሕ ውዒልካ መፂኻ ከምዚ ወይ ምሳሕ ድዩ ወይ ድራር ክትሰርሕ ብጣዕሚ ናይ ሓፂር ግዜ ጥራሕ እዩ ዘድልየካ፣ ነዊሕ ግዜ ኣይወስድን እዩ። ኦኬ ሓባይቢ፣ ሕጂ እዚኣ ዘይቲ ኣውዕየያ ኣለኹ ማለት እዩ። እዚአን ቀስ እንዳበልኩ ኣብዚኣ ከእትወን እየ። ኦኬ ሓባይቢ፣ ሕጂ ከምዚ ጌርና ክንግምጥሎ ኢና። ኦኬ ሓባይቢ፣ ሕጂ እዚ ቀመም ዝበልናክን እዚ ላውሪር፣ እዚ ሄል፣ ኮማይና ኣብዚ ክነእትዎ ኢና ማለት እዩ። ጨናኣ ወፂኣ። ናይ ብሓቂ ጥዑም ጨና ጨንዋ ኣለኹ። ያሬት ምሳይ ኮንኩም ትጨንዋ። ሕጂ ከዓኒ እዚ ጉዕ በርበረ ምስ ጻዕዳ ሽጉርቲ ከእትዎ እየ። እንድሕር ቆልዑት ኣለኩም እቲ ጉዕ በርበረ ክትገድፍዎ ትኽእሉ ኢኹም ማለት እዩ። ኦኬ ሓባይቢ፣ ርግኦ እውን ረሲዕና ነርና። ኣብዚ ርግኦ ነእትወሉ ማለት እዩ። ኣነ ኢለክን እየ ኪሎ ስለ ዝገብር ዘለኹ ስጋ፣ ክልተ ቢኬሪ ገይረ ፍርቂ ኪሎ እንድሕር ጌርክን እቲ ቀመም ኣብ ፍርቂ ትገብርኦ ማለት እዩ። እዚ እቲ ቀመም እዩ ማለት እዩ። ኦኬ ሓባይቢ፣ ሕጂ ከዓ እዚኣ ሳልሳ ከእትዋ ምስኣ። ሕጂ ትሪኣ ኣለኹ ሓባይቢ እዚኣ። ኦኬ ሓባይቢ፣ እዚኣ ሕጂ ምስ ኮሚደረ ምስ ሳልሳ ገይረላ ኣለኹ። ቁሩብ ተይ ከዓ ሳምባላ ኣእትየላ ኣለኹ ማለት እዩ። ሕጂ መሊስና እዚ ስጋ ኣብዚ ንመልሶ። ኦኬ ሓባይቢ፣ ሕጂ እቲኣ ጋዝ ቁሩብ ቀስ ኣቢለያ ኣለኹ ማለት እዩ። እዚ ሕጂ ከዝበራ ከምዚ ጌርና ነእትወሉ። ሓደ 10 ደቂቕ እኹል እዩ፣ ምኽንያቱ እቲ ስጋ ቅድሚኡ ብዘይቲ ስለ ዝበሰለ 10 ደቂቕ እንተበዝሐ 15 ደቂቕ ማለት እዩ። ሕጂ ስጋ እቲኣ ከምዚ ጌርና ንኸድና። ኦኬ ሓባይቢ፣ እዚኣ ሕጂ ትሪኣ ዘለኽን 15 ደቂቕ ጸኒሓ ማለት እዩ። ሕጂ ክነጥፍኣ ኢና፣ ገምጢልና ክነርእየክን ኢና። ኦኬ ሓባይቢ፣ ሕጂ እዚኣ ትሪኣ ኣለኽን ኩፍታ ኢልና ኣለና፣ ከምዚኣ ጌርና ወዲእናያ ማለት እዩ። ጨናኣ ክነግረክን ኣይክእልን እየ። ኦኬ ሓባይቢ፣ እዚኣ ኩፍታና ተወዲኣ ኣላ ማለት እዩ። ኩሉ ኩላ ፍርቂ ሰዓት ተወሲዳ። እንድሕር ዓጂባትክን ላይክ ኣይትረስዓ ኢኽን፣ ከምኡ እውን ሱብስክራይብ እንድሕር ደኣ ጸቒጥክን ሓድሽ ቪድዮ ክበጽሓክን ይኽእል እዩ። ያላ ሓባይቢ፣ ኣሰላሙ ዓለይኩም ወረሕመቱላሂ ወበረካቱ።